ተበሊዐ እንድየ ብሓሳብ ብጭንቂ፣ ዓደይ ከለኺ ክንዲ ልዕሊ ወርቂ። ተበሊዐ እንድየ ብሓሳብ ብጭንቂ፣ ኣቦይ ከለኻ ክንዲ ልዕሊ ወርቂ። ኣነ ተሰዲደ ኣብ ኣዲስ ኮይነ ንዓኹም ክዝክር፣ ካምፓላ ኮይነ ንዓኹም ክዝክር፣ ኣብ ስዑዲ ኮይነ ንዓኹም ክዝክር፣ ኣብ ሊብያ ኮይነ ንዓኹም ክዝክር፣ ብናፍቖት ቁሪ። ኢሮፓ ኮይነ ንዓኹም ክዝክር፣ እስራኤል ኮይነ ንዓኹም ክዝክር፣ ካናዳ ኮይነ ንዓኹም ክዝክር፣ ኣሜሪካ ኮይነ ንዓኹም ክዝክር፣ ብናፍቖት ሕመም። እንታይ ትደሊ ኣደየ? ኣብ ስደት ዘሎ ወደይ። እንታይ ትደሊ ኣቦየ? ኣብ ስደት ዘላ ጓለይ። ንመጸኪ ኣለና ኣደየ፣ ተሓጎሲ በሊ ኣሰይ። ንመጸካ ኣለና ኣቦየ፣ ተሓጎስ በለና ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ይመጹኒ ኣለዉ ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና። ምናልባት ካሽ ከይህልዎ ይኽእል እዩ፣ መኪና ግን ክትህልዎ ትኽእል እያ። እታ መኪና ብናቱ ታይትል፣ ብናቱ ስም እንተ ደኣ ተመዝጊባ ኮይና እሞ ሸይጥዋ፣ ካብኣ ከዓ ትርፊ ተረኺቡ፣ እዚ እውን ከም ካሽ እዩ ዝውሰድ ማለት እዩ። ስለዚ ወርቂ ክኸውን ይኽእል እዩ። ዝኾነ ኮታስ ኣሰት ንብሎስ ብዙሕ እንድዩ። ጥራይ ናይ ባንክ ኣካውንት ኣይኮንኩን ዝዛረብ ዘለኹ። ካልእ ነገራት እውን ዘጠቓለለ ክኸውን ይኽእል እዩ ማለት እዩ። ከም ሪል ስቴት ኤጀንት፣ ከም ኣነን ንስኻን ከነጠንቅቖም ዘለና፣ ኣብዛ ሕጂ እዋን ብዙሕ ክረዲት ካርድኩም ዜሮ ክትገብርዎ ጽቡቕ እዩ፣ ግን ብዙሕ ምንቅስቓሳት ክህሉ የብሉን። በቲልኩም በቲልኩም ኣብ ዕዳ ክትኣትዉ የብልኩምን። ምኽንያቱ ሓንሳእ ተራእዩ እቲ ክረዲት ካርድ፣ እቲ ክረዲት ሪፖርት ተወዲኡ ማለት ኣይኮነን። ቅድሚ ኣብ መፈጸምታ ምብጻሕ ዳግማይ እውን ስለ ዝረአ፣ ካልእ ዝተኸስተ ነገር እንተ ደኣ ሃልዩ ኮይኑ፣ ንዕኡ እውን እንደገና ኣድረስ ክትገብሮ፣ ንዕኡ እውን እንደገና ብቑዕ ዝኾነ መልሲ ንክትህበሉ ክትግደድ ኢኻ ማለት እዩ። ስለዚ እዚታት እውን ምጥንቃቕ። ካብ ተኻራያይ ምዃንሲ ወናናይ ምዃን እዩ ዝምእምኣኒ እየ ዝብል። ግን ንኹሉ ይኮነን ከኣ ኢለ። ኣብነት ክበካ፣ መንእሰያት ሕጂ ደቅና መንእሰያት ካለጅ ወዲኦም ስራሕ ይጅምሩ። ንሶም ምናልባት ከም ፋሽን ወይ ከዓ ከም ሞዳ ዝያዳ ነፃነት ይደልዩ ይኾኑ። ሎሚ ኣብ ዝነብረሉ ዘለኹ ቦታ ኣለዉ። ፅባሕ ንግሆ ናይ ስራሕ ዕድል እንተ ደኣ ተፈጢሩ ዌስት ቪርጂኒያ ክኸዱ ይኽእሉ እዮም። ተረዲኻ ኣለኻ? እቲ ድራስቲክ ስለ ዝኾነ ነቲ ናይ ምግዛእ ሸውሃት እውን ቁሩብ ክገትኦ ክኢሉ ነይሩ እዩ። ሕጂ ግን እቲ ኢንተረስት ሬት እውን ንባዕሉ እናተሓተ እዩ ዝኸይድ ዘሎ። ስለዚ ኣተባባዒ እዩ። ኣነ ግን ዝብል እንታይ እዩ፣ እቲ ኢንተረስት ሬት ስለ ዝለዓለ ክገትኣና ዘይኮነሲ፣ በቲ ኣብቲ ክንገዝኣሉ ኢልና ዝመደብና እዋን ክንረኽቦ ንኽእል ኢንተረስት ሬት ረኺብና እውን እንተገዛእና ሕማቕ ኣይኮነን። ምኽንያቱ ግዜ ክመጽእ እዩ፣ ኣጋጣሚ ኮይኑ ምናልባት ኢንተረስት ሬት ከምቲ ንብህጎ ንደልዮ እንተ ደኣ ኮይኑ ሪፋይናንስ ናይ ምግባር ዕድል ስለ ዝህልወና፣ ጽባሕ ንግሆ እውን ዓጊቡ ተሓጒሱ እንተ ደኣ ካባይ ተገላጊሉ፣ እዚ ሕጉስ ካስተመር ብዙሓት ሕጉሳት ካስተመራት ከምጽኣለይ ይኽእል እዩ ንዝብል እውን ድርዕቶ ስለ ዝኾነኒ እዩ፣ ማለት ስለ ዝድርዓለይ እየ። እቲ ሪል ስቴት ኤጀንሲ ሰልፊሽ እዩ፣ ማለት ነታ ናቱ ጥቕሚ እውን ንኸዕቢ፣ እዘን ሕግታት እዚኣተንሲ ግዴታ እየን ክፍጽመን ኣለዎ። ምኽንያቱ ብአአን እዩ ሕጉሳት ዓማዊል ከጥሪ ዝኽእል። ኣሰት እያ ማለት ንብረት ማለት እዩ። ሕጂ ከምዚ ደጋጊምካ ትብለኒ ዝነበርካ፣ ሓደ ሰብ ገዛ ክገዝእ እንተኢሉሲ፣ እታ ሳልሰይቲ ዝሕተት ንዳውን ፔይመንት፣ እንታይ ካ ዝበልካዮ ዳውን ፔይመንት ማለት፣ ንስኻ ኣብቲ ትገዝኦ ዘለኻ ንብረት ከም ትሕጃ ተትሕዞ ገንዘብ ተቐምጦ ክንደይ ዝኣክል ኣለካ ትብል እያ። ካልኣይ ድማ ገዛ ክትገዝእ ከለኻ ናይ መተዓዳደጊ ወፃኢ ክሎዚንግ ኮስት ንብሎ ስለ ዘሎ፣ ንኣብነት 10,000 ተኮይኑ ኣለካ ድዩ? እታ ሳልሰይቲ ድማ ናይ ሚኒም ብውሕዱ ናይ 2 ወርሒ ሪዘርቭ ወይ ከዓ ቁሙጥ ናይታ ሞርጌጅ ፔይመንትካ 2,000 ተኮይና 4,000 ማለት እዩ። እዚአን ከለዋኻ ዶ ዝብላ ሕቶታት ኣለዋ። ሕጂ እዚአን ክምለሳ ዝኽእላ እንተ ደኣ ብቑዕ ዝኾነ ሰነድ ከም ዘለካ መረጋገፂ ኣቕሪብካ ማለት እዩ። ሓደ ካብቲ ብቑዕ ሰነድ ንኣብነት ኣብ ባንክ ኣካውንትካ እንድሕር ልየን ኮይነን ሕሳብካ ማለት እዩ፣ ናይ 2 ወርሒ ስቴትመንት ወይ ከዓ እቲ ኣታዊኻን ወፃኢኻን ዝዝርዝር ሰነድ ካብቲ ባንክ ናይ 2 ወርሒ ንክትህቦም ይሓቱኻ ማለት እዩ። ኦኬ? ስለዚ እንታይ እያ፣ ንኣብነት ካሽ ክህልወካ ክእል እዩ ብኢድካ፣ ናይ ምግዛእ መደብ እውን ኣለካ። ኦኬ፣ ካሽ ሒዝካዮ መፂኻ፣ ካበይ መፂኡ፣ መን ይሂቡካ፣ በየን እዩ፣ ወዘተ ወዘተ ዝብል ነገራት ኣሎ ከም ሕቶ ዝቐርብ ማለት እዩ። ቨሪፋያብል ስለ ዘይኮነ ካሽ ካበይ ከም ዝመፀ። ግን ኣብ ባንክ ኣካውንት እንድሕር ኣትዩ፣ ኣብቲ ባንክ ኣካውንት ከዓ ከም ስቴትመንት እንተ ደኣ ዘርእሊ ኮይኑ ቅቡል እዩ ዝገንዘብ እዚ ማለት እዩ። ስለዚ ከም ቅቡል ተወሲዱ ንስኻ እውን ንክትገዝእ የኽእለካ ማለት እዩ። እዚኣ ሕጂ ኣብዚ ጊፍት እውን ኣሎ። ጊፍት እውን ይፍቀድ እዩ። ንኣብነት ቤተሰብ እንድሕሪ ህያብ ክህቦ እየ ገዛ ንክገዝእ ኢሉ፣ ዋላ 5,000 ክኸውን ይኽእል እዩ፣ ክበካ ይኽእል እዩ። ጥራይ እንታይ እዩ ክገብር ዘለዎ እቲ ዝህብ ዘሎ ሰብ? ሓንቲ ሰነድ ኣላ ትፍረም። ኣነ ፅባሕ ንጎ ክፈለኒ ኢለ ኣይሓቶን እየ። ገዛ ንመግዝኢ ከዓ ዝወስድ ዘሎ ትብል ምስክርነት ትህብ ሰነድ ኣላ። ንሳ ጥራይ እዩ ዝፍርም። ንሳ ይፍርም፣ ንዕኡ ከም ጊፍት ትቁፀረሉ፣ ነቲ ተዋሃበ ድማ ከም ናቱ ገንዘብ ኮይና ነቲ ከማልኦ ዘለዎ ግዴታ ተማልኣሉ ማለት እዩ። ካልእ ምናልባት ካሽ ከይህልዎ ክእል እዩ፣ መኪና ግን ክትህልዎ ትኽእል እያ። እታ መኪና ብናቱ ታይትል ብናቱ ስም እንተ ደኣ ተመዝጊባ ኮይና እሞ ሸይጥዋ፣ ካብኣ ከዓ ትርፊ ተረኺቡ፣ እዚ እውን ከም ካሽ እዩ ዝውሰድ ማለት እዩ። ስለዚ ወርቂ ክኸውን ይኽእል እዩ፣ ዝኾነ ኮታስ ኣሰት ንብሎስ ብዙሕ እንድዩ። ጥራይ ናይ ባንክ ኣካውንት ኣይኮንኩን ዝዛረብ ዘለኹ፣ ካልእ ነገራት እውን ዘጠቓለለ ክኸውን ይኽእል እዩ ማለት እዩ። ስለዚ ኣብዚኣ ሓንቲ ጥንቃቐ ከተድልየና እያ። ንሳ ኸዓ እንታይ እያ? ኣብቲ ባንክ ስቴትመንትና ነውፅኦን ነእትዎን ካብ ዝተፈላለየ ምንጪ ሴቪንግስ ኣካውንት እንተኾነ እቲ ዝበለፀ እዩ። ከምዚ ቼኪንግ ኣካውንት እንተኾይኑ ግን እቲ ወፃእታትና እውን ካብኡ ስለ ዝወፅእ፣ ንኣብነት ንሕና ዝተዓደናዮ ዕዳ ኣብ ክሬዲትና ግን ዘየንፀባርቕ ኣብቲ ናይ ሞርጌጅ ስቴትመንትና ወይ ከዓ ኣብቲ ናይ ኣታውናን ወፃእናን ዝርዝር ዝሕብር ሰነድ ነቕርበሎም ግን ከም ወፃኢ ክረአ ይኽእል እዩ። ሕጂ ብተኸታታሊ እቲ ሓደ ዓይነት ኣማውንት ንገለ ወይ ከዓ ወፂኡ እንተ ደኣ ተባሂሉ እዚኣ እንታይ እያ ትብል ሕቶ ተስዕብ እያ። ኣብቲ ክሬዲትካ ከይትህሉ ትኽእል እያ፣ ከም ዕዳ ማለት እዩ። ኦኬ። ሕጂ ከም ዕዳ ከዓ ንሶም ዝቆፅርዎ ዘለዉ እቲ ኣብ ክሬዲትካ ዘሎ፣ ንኣብነት ሓንቲ ዝዘንጋዕኽዋ እንታይ ነይራ፣ እዚ ደት ቱ ኢንካም ሬሽዮ ንብሎ ነገር ኣሎ ኣብ ሎን። ደት ቱ ኢንካም ሬሽዮ ማለት ዕዳኻ ምስ እቶትካ ክነፃፀር ከሎ ማለት እዩ፣ እቲ ሚእታዊት። ንኣብነት እቲ ዝበለፀ ወለድ ንክትረክብ ዘኽእለካ እቲ ዝለዓለ ከዓ ክኸድዎ ዝኽእሉ ደት ኢንካም ሬሽዮ ንብሎ 36 ፐርሰንት ክኸውን ይኽእል እዩ። ሕጂ 36 ሚእታዊት ካብቲ ወርሓዊ ደሞዝካ ንሞርጌጅ ፔይመንትኻን ንኩሉ ኣብቲ ናትካ ናይ ክሬዲት ወይ ከዓ ናይ ምኽፋል ዕዳኻ ሰነድ ኣብኡ ዘሎ ወርሓዊ ናትካ ግዴታን ተደሚሩ ልዕሊኡ ክኸውን የብሉን። ልዕሊኡ እንተኮይኑ ካብታ ፕሮግራም እቲኣ ትወፅእ ኣለኻ ማለት እዩ። ወይ ከዓ እዚአን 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 ክሬዲት ካርድ ዕፀወን ክትበሃል ኢኻ ማለት እዩ። ስለዚ እንታይ እዩ ሓደ ሰብ ማለት ሓደ ሓደ ግዜ ዘጋጥም እየ ዝነግረካ ዘለኹ፣ ከጋጥም እውን ስለ ዝኽእል ኣብተን ክሬዲቱ ዘለዋ ዕዳታት ኣለዋ ሰንቲ ሎን ኦፊሰር ስለ ዝፈልጠን ኣብቲ ሕሳብ ከእትወን እዩ። እቲ ባንክ ስቴትመንት ከዓ ድሒሩ እዩ ዝወሃቦ። እቲ ገዛ ምስ ገዛእካዮ፣ እቲ ፕሮሰስ ምስ ተኸይደ፣ ኣብ እዋን ናይ እቲ ሎን ናይ መወዳእታ በቃ ኣፍቂድናሉ ኣለና ዝበሃለሉ ቅድሚ ምብፅሑ ገንዘብ ኣለካ ድዩ የብልካን ተባሂልካ ምስ ተሓተትካ ምስ ሃብካዮም ሽዑ እዮም ዝርእይዎ ዘለዉ ማለት እዩ። ቅድሚ ገዛ ምድላይካ ኣይኮኑን ዝርእይዎ ዘለዉ። ድሓር ኣብኡ ሽግር ይፈጥር። ተወሳኺ ከምዚ ዝኣመሰለ ዕዳ እውን እኮ ኣለካ። እዚ እውን ናይ ግድን ከነእትዎ ስለ ዝኾንና ወይ ከፊልካ ዕፀዎ ወይ ንዕኡ ዝምልከት ሰነድ ሃበና ከፊልካ ዕፀዎ። ኣይኮነን ድማ ኣብቲ ዕዳ ከነእትዎ ስለ ዝኾንና ንኩሉ ነገር ለዊጥዎ ኣሎ። ስለዚ ካብዚ ሎን ፕሮግራም እዚ ውፅኢና ናብዚ ክንከይድ ኢና ተኽኢሎም ማለት እዩ ክብሉካ እዮም። ወይ ከዓ ሎን ከም ዘይትረክብ እውን ክገብሩካ ክእሉ እዮም። እወ፣ እታ ትምህርቲ ሕጂ እታ ትምህርቲ እንታይ እያ? ገዛ ንክትገዝእ ክትቀራረብ ከለካ ወፃእታትካ ኣጉድል ማለት ዘይተኣማመን እንተኮይንካ እንታይ ኣለኒ ወፃእታት፣ እንታይ ዕዳታት ኣለኒ? ሕጂ ንኣብነት ሓሙሽተ ክሬዲት ካርድ እንተሃሊካ፣ ዋላ ብቋሚ ብንቡር ከይደንጉኻ ትኸፍሎ ሃሉ እምበር ዘይተኸፍለ ኣለካ። ንኣብነት ኣብ ዝመፅእ ዘሎ ወርሒ ንትኸፍሎ ናይ ክሬዲት ካርድ ዕዳሲ ኣብቲ ናይ ነቲ ሞርጌጅ ናትካ ለቃሕ ዘፃሪ ባንከር እንድሕር ደኣ ርእይዎ ዕዳ ኣለካ ኢሉ ክሕዘካ ይኽእል እዩ። ብካልእ ኣዛርባ ኩሉ ወፃኢታትካ ክተጉድሎ ኣለካ። ካብ 30 እንተበዝሐ ካብ 36 ሚእታዊ ናይቲ ኣታዊኻ ካብኡ ንላዕሊ ክበዝሕ የብሉን። እንተበዚሑ ግን ክተጉድሎ ወይ ከዓ ድናይ ክትግበር ክትንፀግ እውን ትኽእል ኢኻ ዝብል እዩ። እሞ ሕጂ ኣብታ ናይ ዋጋታት ምጉዳል፣ ይቕረታ፣ ዋጋ ምጉዳል ዘይኮነሲ ዕዳታት፣ ዕዳ ዘለካ ዕዳስ ኣብቲ ናይ ምድላው ክትዳሎ ከለካ ገዛ ክትገዝእ ከለካስ እንታይ ክትገብር ከም ዘለካ ኢኻ ትዛረብ ዘለካ፣ ቁሩብ ዕዳኻ ክጎድል ከም ዘለዎ። ብርግፅ ብርግፅ ኣብኣ ምናልባት ጥንቃቐ ተድሊ እንታይ መስለካ፣ ከምኡ ክትብሎም ከለካ ብጌጋ ተረዲኦም እቲ ክሬዲቶም ኩሉ ይዓፅዎ። ሒዝካ ኣለኻ? ስለዚ እንድሕር ክሬዲት ኩሉ ተዓፅዩ ድማ ኦፕን ዝኾነ ክሬዲት ላይን የብልካን፣ ክፉት ዝኾነ ክሬዲት ሲ የብልካን ማለት እዩ። ሎን ንኸይትረክብ እውን የኽእለካ ማለት እዩ። ስለዚ እንታይ ኢኻ እታ መልእኽቲ እንታይ እያ ትኸውን ዘላ? ብዝተኻእለ መጠን ዚሮ ከም ዝኸውን ግበርዎ፣ ባዶ ከም ዝኸውን ግበርዎ። ዕፀውዎ ማለት ዘይኮነሲ፣ ኦኬ፣ ንኣብነት ናይ መኪና ዕዳ ዘለዎ ሰብ እቲ ብወርሒ ወርሒ ዝኸፍሎ ብዙሕ ክኸውን ይኽእል እዩ ካብቲ ብክሬዲት ካርድ ዝኸፍሎ ማለት እዩ። ከምዚ ኣጋጣሚ ክርከብ ከሎ ኣነ እንታይ እየ ዝብሎም፣ እንተ ደኣ ካሽ ሃልይኩም፣ ገንዘብ ሃልይኩም፣ ነታ መኪና ፔይ ኦፍ ግበርዋ፣ ክፈልዋ። ንኣብነት 361 ወርሒ ወርሒ ትኸፍል እንተነይርካ ኮንካ፣ 361 ኣብቲ ደት ኢንካም ሬሽዮ ዝብሎ ዘለኹ ኣይኣቱን ማለት እዩ። ስለዚ ዝለዓለ ገንዘብ ተለቂሕካ ዝለዓለ ገዛ ንክትገዝእ እውን የኽእለካ ማለት እዩ። ስለዚ እቲ ኢንስቶልመንት ሎን ንብሎ፣ እቲ ክብድ ዝበለ ክፍሊት ዘለዎ ፕራዮሪቲ ተዋሂብዎ ይተዓፆ። እቲ ክሬዲት ካርድ ግን ሰለስተ ነይሩ እኳ ንኣብነት ክልተ ተተሪፉ ብኣሉታ ይፀልወካ ንዓኻ። ሒዝካ ኣለኻ? ሓሙሽተ፣ ሽዱሽተ፣ ሸውዓተ ምንም ለውጢ ኣየምፅእን እዩ። ግን ኣትሊስት ብውሕዱ እተን ሰለስተ ዝበልኩኻ እንድየን እተን ዘማእክላና ዘለዋ ኣብኣተን ከይጋገዩ። ንኣብነት ኣርባዕተ ነይረንኦ ክልተ እንድሕር ዓፅይወን ክልተ እየን ዝተርፎ። ሕጂ እተን ክልተ ምዃነን ንባዕለን ፀገም እውን ክኾና ክእላ እየን ማለት እዩ። ስለዚ ኣብኡ ጥንቃቐ የድሊ እዩ። ዚሮ ግበርዎ ፅቡቕ እዩ። ዚሮ እንድሕር ኮይኑ እቲ ኣብቲ ክሬዲትካ ማንዝሊ ፔይመንት ክንድዚ ወርሒ ወርሒ ዝኸፍሎ ክንድዚ ግዴታ ኣለዎ ስለዘይብል ከም ዕዳ ኣየንፀባርቕን እዩ፣ ስለዘይተጠቐምካሉ ማለት እዩ። ክትጥቀመሉ ተደሊኻ ግን ኣሎ ማለት እዩ። ስለዚ ኢንፋክት እዚኣ ፅብቕቲ ዘምፃእኻያ። እንታይ የጋጥም ሓደ ሓደ ግዜ መስለካ፣ ገዛ ክገዝኡ ኢሎም ተቐሪቦም እቲ መስርሕ እናተኸይደ ከሎ ፈርኒቸር ይገዝኡ ነቲ ገዛ ዝኸውን። ንሱ ከዓ ብዕዳ እዩ ዝግዛእ። ብዕዳ ክግዛእ ከሎ መወዳእታ ቅድሚ ናይ ፋይናል ኣፕሩቫል ንብሎ ምሃቦም እንደገና ዳግማይ እቲ ክሬዲት ከዓ ቸክ ክገብርዎ እዮም። ሕጂ ቸክ ክገብርዎ ከለዉ ዘይነበረ ኣብኡ ከዓ ይፀንሕ ማለት እዩ። እዚ እውን ንባዕሉ ሽግር ይፈጥር። ስለዚ ኢንፋክት እቲ ወፃኢኻን ኣታዊኻን ብጥንቃቐ እዩ ክተሓዝ ዘለዎ። ብዙሕ እውን ናብትን ናብትን ክትብል የብልካን። ቀዲምካ ኢኻ ነቲ ትኸፍሎ ቀዲምካ ኢኻ ክትከፍሎ ዝግባእ። እወ፣ እዚ ሓወይ ሓስቦን ኣለኹ፣ ተስፋጽዮን ደበሱ ዝብል ዘሎ ሓወይ፣ እታ ዝሃባ ምኽሪ ብጣዕሚ እየ ዝርዕማ፣ ኣነ ይሰማማዓላ እየ። ቆጣቢ ክትከውን ይምረጽ ካብ ሓሻሺ ትብል፣ ንሳ ትስመረልና። ናይ ብሓቂ ኣነ እውን ንዓኣ እየ ብዙሕ ግዜ ዝጸቕጠላ። በዚ ኣጋጣሚ ካብ ተኻራያይ ምዃንሲ ዓዳጋይ ምዃን ይመርጽ እየ ዝብል ኣነ። ንኹሉ እቲ ምዕዳግ ንኹሉ ከይከውን ይኽእል እዩ። ንዝተወሰነ እዋን ምናልባት ተኻሪኻ እውን ክትነብረሉ ትኽእል ሃዋህው ክህሉ እዩ፣ ግድን እዩ። መንእሰያትና፣ ተወልደ ሓወይ ናብ ካልእ ደኣ ወሲደካ እምበር ከምዚ እወ፣ ንሳ እሞ ከም ሕቶ ዘይነቕርባ፣ እሳ ከም ሕቶ ንሓዛ። እወ። ከም ሕቶ ንሓዛ። ስለዚ እታ ሒዝካኒ ዘለኻ እታ ዝበልኩኻ፣ እወ፣ እወ፣ ሒዘካ ኣለ። እዚኣ ትዝውተር እያ። ኣጋጣሚ ኮይኑ ኣስተብህሎ ስለ ዘይገብረላ እቲ ሰብ፣ ከም ሪል ስቴት ኤጀንት፣ ከም ኣነን ንስኻን ከነጠንቅቖም ዘለና፣ ኣብዛ ሕጂ እዋን ብዙሕ ክረዲት ካርድኩም ዜሮ ክትገብርዎ ጽቡቕ እዩ፣ ግን ብዙሕ ምንቅስቓሳት ክህሉ የብሉን። በቲልኩም በቲልኩም ኣብ ዕዳ ክትኣትዉ የብልኩም። ምክንያቱ ሓንሳእ ተራእዩ እቲ ክረዲት ካርድ፣ እቲ ክረዲት ሪፖርት ተወዲኡ ማለት ኣይኮነን። ቅድሚ ኣብ መፈጸምታ ምብጻሕ ዳግማይ እውን ስለ ዝረአ ካልእ ዝተኸስተ ነገር እንተ ደኣ ሃልዩ ኮይኑ ንዕኡ እውን እንደገና ኣድረስ ክትገብሮ፣ ንዕኡ እውን እንደገና ብቑዕ ዝኾነ መልሲ ንክትህበሉ ክትግደድ ኢኻ ማለት እዩ። ስለዚ እዚታት እውን ምጥንቃቕ። ወታ ግዜ እውን ሕጂ እያ። ሕጂ ናብ እዚ ዊንተር፣ እዚ ናይ ቁሪ ግዜ ምስ ሓለፈ፣ እቲ ፕሮፐርቲስ ገዛውቲ ዝሽየጠሉን ዝልወጠሉን ግዜ እዩ። ካብ ማርች ወይ ካብ መጋቢት ጀሚሩ፣ መጋቢት፣ ሚያዝያ፣ ግንቦት ንኸረምቲ ገጹ፣ ኣብቲ ስፕሪንግ ንብሎ ግዜ፣ ብዙሕ ግዜ ከም ልሙድ ዕዳጋ ዝበሃል ሽዑ እዩ እሞ፣ ናብኡ ንቀራረብ ስለ ዘለና፣ ስለዚ እታ ግዜ ናይ ምቅርራብሲ ሕጂ እያ። እቲ ምቅርራብ ማለት ከዓ እዚ ንብሎ ዘለና ማለት እዩ። ብዝከኣል መጠን ዘለካ ዕዳ ምፍታሽ፣ እንታይ እንታይ ዕዳታት ኣለኒ፣ ቅድሚ ማርች ወይ ከዓ ቅድሚ መጋቢት፣ ቅድሚ ሚያዝያ እንታይ ዕዳታት ኣለኒ፣ ሕጂ ከጠናቀቆ ኩሉ ከጻፍፎ ዝግባኣኒ እንታይ ዕዳታት ኣለኒ ኢልካ ሕጂ እቲ ግዜ ምግምጋም ምርኣይ ከድሊ ማለት እዩ። ኣነ እውን ከም ሪል ስቴት ኤጀንት ንባዕለይ ስታት ናይ ምዝራብ ክስታይ ኣለኒ። ድሮ ላይሰንስ ድየ ማለት እየ፣ ፍቓድ ኣለኒ፣ ሕጋዊ ፍቓድ። ከም ሕቶ ዝተላዕለ ነገር ኣብዚ ናይ ርእይቶ ሰማዕቲ ኣሎ ቺፖላ። እንታይ እሱ እዚ PMI ዝበሃል እውን ምናልባት ሲ ዓቕሚ እንድሕሪ ደኣ ተሳኢኑካ ነቲ ገዛ ንምግዛእ፣ ካልእ ከም ኣማራፂ ዘቕርቡልካ ነገራት ኣሎ። እሱ ከዓ እዚ PMI ወይ ከዓ እዚ ፕራይቨት ሞርጌጅ ኢንሹራንስ ዝበሃል እዩ። ተወሳኺ ነቲ ገንዘብ ሲ ነቲ ዕዳስ ንዑ ከዓ ኢንሹራንስ ተኣትወሉ ወይ ውሕስነት ተኣትወሉ እሞ እዚ ከዓ ተወሳኺ ገንዘብ ወይ ወፃኢ ምዃኑ እዩ ነቲ ዓዳጋይ። እሞ እስከ ብዛዕባ እዛ PMI ፕራይቨት ሞርጌጅ ኢንሹራንስ። እዋ፣ ገለ ጽብቕቲ እያ። ገዛ ክትገዝእ ከለኻ እቲ ሞርጌጅ ፔይመንት ንብሎ፣ እቲ ናይ ሞርጌጅ ክፍሊት፣ መብዛሕትኡ ግዜ ኣርባዕተ ነገር ዘጠቓለለ እዩ ዝኸውን። ሓደ እቲ ፕሪንስፕል እዩ፣ እቲ ካልኣይ እቲ ኢንተረስት እዩ፣ ሳልሳይ እዛ ዘለዓልካያ ፕራይቨት ሞርጌጅ ኢንሹራንስ ትበል እያ፣ እታ ራብዐይቲ ድማ እዚ HOA፣ ሆም ኦነርስ ኢንሹራንስ ማለት እዩ። እዚአን ኣርባዕቲአን እየን ዘጠቓልላ። ሕጂ ወርሒ ወርሒ ኣብ ንሰዶ ክፍሊት ገለ ክፋል ናይቲ ንሰዶ ናብቲ ፕሪንስፕል እዩ ዝኸይድ፣ ነቲ ዕዳና የጉድለልና። ከም ኤኩዊቲ ቢልድ ንገብር ኣለና፣ ከም ኤኩዊቲ ወይ ንብረት ንገብር ኣለና ማለት እዩ። እታ ወለድ ከዓ ወለድ እያ፣ ነቲ ባንክ እያ ትኸይድ ማለት እዩ። እታ ሓንቲ ድማ እዛ ፕራይቨት ሞርጌጅ ኢንሹራንስ ዝበልካያ ድማ ንሳ ከዓ ነቲ ኢንሹር ዝገብር ዘሎ ኤንቲቲ ወይ ትካል ናብኡ እያ ትኸይድ ማለት እዩ። እዚኣ እንታይ እያ እዛ ፕራይቨት ሞርጌጅ ኢንሹራንስ እንተኢልካኒ፣ ብርግፅ ወፃኢ እያ ከምዚ ዝበልካያ። ንመን እያ ኸ እንተኢልካኒ፣ ንድሕነት ናይቲ ኣለቃሓያ እምበር ንዓኻ ኣይኮነትን። ንኣብነት ንበል ንስኻ ፅባሕ ንግሆ ዝኾነ ሽግር ኣጋጢሙካ እቲ ገዛ ክትከፍሎ፣ እቲ ዕዳኻ ክትከፍሎ እንተ ደኣ ዘይክኢልካ፣ ተወልደ ከም ትፈልጦ፣ እቲ ኣለቃሓይ መሰል ኣለዎ ኣብ ዝተወሰነ እዋን እታ ንብረት ንክወስዳ ማለት እዩ። ሕጂ እታ ንብረት ክትመልሰሉ ከለኻ፣ ንኣብነት ምስታ ገዛ ዝተተሓሓዘ 300,000 ዕዳ ኣለዋ ንበላ። እታ ንብረት ከተረክቦ ከለኻ ንስኻ ንዕኡ ግን ነቲ ዘለቅሓካ ኣብ ዕዳጋ ወፂኡ 270,000 ጥራይ እንተሸይጥዋ 30,000 ከሲሩ ኣሎ ማለት እዩ። ነዚ 30,000 ክሳርኡ መን እዩ ዘሕውዮ? እታ ኢንሹራንስ ንስኻ ዝገዛእኻሉ ፕራይቨት ሞርጌጅ ኢንሹራንስ ንሳ እያ ተሕውዮ ማለት እዩ። ንስኻ ረብሓ ኣለካ ዶ ካብዚ? ዋላ ሓንቲ ረብሓ የብልካን። ከሲርካ ኢኻ ኢንፋክት ነታ ገዛ ተረክባ ዘለኻ ነቲ ልቓሕ ዝሃበካ። ኮይኑ ግን እቲ ኣለቃሒኻ እንታይ ኮይኑ ኣሎ ማለት እዩ? ውሕስና ኣቲኻሉ ስለ ዝነበርካ ተጠቃሚ ኮይኑ ኣሎ ማለት እዩ። እዚኣ ፈቲኻ ዘይኮንካ ትኣትዋ፣ ተገዲድካ ኢኻ ትኣትዋ ከም ዝበልካዮ። ንዓኣ ከተወግዳ ተኽእሎ እንድሕር ህልዩ ኮይኑ እቲ ተመራፂ እዩ። ንሳ ከተወግዳ ስለ ዘይከኣልካ ገዛ ኣይትግዛእ ማለት ግን ክበሃል ኣይከኣልን እዩ። ማለትሲ ከም ኣካል ናይቲ ወፃኢ ቆፂርካ ኣቲኻ ንብረት እንተ ገበርካ ተመራፂ እዩ። ከም ሕርያ ግን ከም ዝብለካ ዘለኹ ሕርያ እንተልዩ ኮይኑ ንዓኣ ተወግደሉ መንገዲ ምፍጣር ኣድላይ እዩ። ሓንቲ እዚኣ እያ። ካልኣይ እወ ንሳ እውን ብሕጊ ኣብ ተወሰነ እዋን ትውገደሉ ኩነታት እውን ክፍጠር ይከኣል እዩ። ኣብነት ክበካ፣ ንኣብነት እቲ ገዛ ክትገዝኦ ከለኻ እቲ ኣብቲ ገዛ ዝቐመጥካዮ ናትካ ናይ ገዛእ ርእስኻ ንብረት ዳውን ፔይመንት ንብሎ 5 ሚእታዊት ተኾይኑ 95 ሚእታዊት ትልቃሕ ስለ ዘለኻ ኣብቲ ውዕል ናይቲ ሎን ድማ ፕራይቨት ሞርጌጅ ኢንሹራንስ እንተ ደኣ ሃልዩኳ ነታ ፕራይቨት ሞርጌጅ ኢንሹራንስ ከተወግዳ ትኽእል ኢኻ። መዓስ ከተወግዳ ትኽእል? እታ ኣብ ንብረትካ ተቐምጣ ገንዘብ ካብ 5 ፐርሰንት ክሳብ 20 ፐርሰንት ተበፂሓ እያ። 20 ሚእታዊት ተበፂሓ፣ እታ ዕዳና ድማ 80 ሚእታዊት ወይ ከዓ 79.9 ሚእታዊት እንተ ደኣ ኮይና ብስምምዕና ከነወግዳ ኢና እውን ይብሉ እዮም። ተረዲኻ ኣለኻ? ስለዚ ግልፂ ትከውን ሲ ብካልእ ኣዛረባ እንታይ ኢኻ ትብል ዘለኻ? እናኸፈልካዮ ምስ ከድካ ንበል ድሕሪ 3 4 ዓመት ብፍላይ ኣብቲ ፕሪንሲፓል እንዳኸፈልካዮ ስለ ዝፀናሕካ እቲ ዕዳኻ እናጎደለ ክጎድል ከሎ ነታ ናይ ፕራይቬት ኢንሹራንስ ሞርጌጅ ኢንሹራንስ እሳ ከልግሱልካ ይኽእሉ እዮም። እታ ሬሾ እንድሕሪ በፂሕካያ 80 ን20 ይመስለኒ ዝበሃል፣ 20 ወይ ካብ 80 ንታሕቲ ዕዳ ወይ ከዓ ልዕሊ 20 ንስኻ እንድሕሪ ከፊልካ እቲ ዕዳ ከልግሱልካ ይኽእሉ እዮም፣ ከልዕሉልካ ይኽእሉ እዮም ምባል እዩ። ብርግፅ እወ። ዋላ ሎተሪ ተበፂሕኳ እውን፣ ሎተሪ ተበፂሕኳ ኣብ ውሽጢ ሓደ ዓመት እንተ ደኣ ዝያዳ ገንዘብ ከቐምጥ እየ ነቲ ዕዳይ ከጉድሎ እየ ኢልካ ከፊልካ ጠጠው ክብለሉ ዝኽእል ኩነትሲ ክፍጠር ይኽእል እዩ። ክሳዕ ሽዑ ግን ኩሉ ግዜ እታ ወፃኢ ከም ተወሳኺት ወፃኢት ኮይና ምሳኻ ክትከይድ እያ ማለት እዩ። ፅቡቅ። እሞ ኣብዚ እዚ ናይ ፋይናንስ ብፍላይ ዝምልከት ቁሩብ ካብኡ ሕልፍ ኢልና ብቐጥታ ብዛዕባ እዛ ኣብዚ ታሕቲ ኮለል ትብል ዘላ ስለምንታይ ገዛ ክንገዝእ ኣለና ትብል ነገር ኮለል ክትብል ዝወዓለት ገለ ሓሳብካ እንተሃብካ ኸ? ፅቡቅ። ኣነ እንታይ ነዚ ሓወይ እውን ኣቐድም ኣቢለ ጠቒሰሉ ነይረ፣ ካብ ተኻራያይ ምዃንሲ ወናናይ ምዃን እዩ ዝምእምኣኒ እየ ዝብል። ግን ንኩሉ ይኮነን ከዓ ኢለ። ኣብነት ክበካ፣ መንእሰያት ሕጂ ደቅና መንእሰያት ካለጅ ወዲኦም ስራሕ ይጅምሩ። ንሶም ምናልባት ከም ፋሽን ወይ ከዓ ከም ሞዳ ዝያዳ ነፃነት ይደልዩ ይኾኑ። ሎሚ ኣብ ዝነብረሉ ዘለኹ ቦታ ኣለዉ። ፅባሕ ንግሆ ናይ ስራሕ ዕድል እንተ ደኣ ተፈጢሩ ዌስት ቪርጂኒያ ክኸዱ ይኽእሉ እዮም። ተረዲኻ ኣለኻ? ገዛ እንተ ደኣ ገዚኦም ፀኒሖም፣ then ገዛ ሸይጦም ወዘተ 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 ገልጣዕታዕ እዩ ዝበዝሕ ማለት እዩ። ተኻርዮም ድሕር ዝነብሩ ኮይኖም ግን በቃ ኤኒታይም እቲ ሊዝ ክውዳእ ከሎ ተገላጊሎም ብዘይ ፀገም ክገላገሉ ክእሉ እዮም ማለት እዩ። እታ ፍሪዶም፣ እታ ነፃነቶም ሲ ኣብ ቦታ ኣላ ማለት እዩ። ካልኣይ ካብ ገዛ ንክትገዝእ ገዛ ንክትካረ ይቐልል። እቲ ኮስት ሲ በቃ ምናልባት ናይ ሓደ ወርሒ ቀዲምካ ክፈል ኢኻ ትበሃል እምበር እታ ወርሒ ወርሒ ትኸፍላስ ከፊልካ ናይ ሜንተናንስ እውን ብዙሕ ወፃእታት ኣይክህልወካን እዩ። ናይቲ በዓል ዋና ሓላፍነት ስለ ዝኸውን ትስከፈሉ ነገር የለን። ስለዚ ከምዚኦም ዓይነት ሰባት ምናልባት ግዙእ ኢልካ ምድፍፋእ ከይቅበልዎ ክእሉ እዮም፣ ኣድላይ እውን ከይከውን ይኽእል እዩ። ብዝኾነ ግን እንተ ደኣ ኣብዚ ቦታ እዚ ሲ በቃ ኣነ ህይወተይ ክመርሕ ወሲነ እየ፣ ተደላዲለ እየ በሃሊ ኮይኑ ወይ ስድራ ቆልዑት ዘለዎም ኔበርሁድ ክልውጡ፣ ገዛ ክገዝኡ፣ ምቾት ዝደልዩ እንተ ደኣ ኮይኖም ካብ ተኻርዮም ገዚኦም እዩ እቲ ዝበለፀ። ምክንያቱ ክትገዝእ ከለኻ ሓደ ከምዚ ዓንተወይ ዝበልክዎ ገለ ክፋል ናይቲ ሞርጌጅካ ናብቲ ዕዳኻ ስለ ዝቕንሰልካ ተረባሒ ኢኻ ትኸውን ዘለኻ ማለት እዩ። ምስ ግዜ ድማ ኩሉ ግዜ ዋጋ ናይ ገዛ ክብ ለጠቕ ክብ ለጠቕ ደኣ ይበል እምበር እቲ ናቱ ስሎፕ ንብሎ ብትግርኛ እንታይ ከም ዝብሎ ይፈልጥን፣ ግን ኩሉ ግዜ ፖዚቲቭ እዩ፣ ንላዕሊ እዩ ዝኸይድ። ስለዚ ውዒሉ ሓዲሩ ከሲብካ እምበር ከሲርካ ትወፀሉ ዕድላት ኣዝዩ ጸቢብ እዩ። ኣብዚኣ ግን እንታይ እያ እታ ሽግራ መስለካ? ከየጋግዮም ካልእ መልእኽቲ ከይተመሓላልፍ፣ መዓስ ትኣቱን መዓስ ትወፅእን ትብል ነገር ከ ኣላ። ኣብዚኣ እያ እታ ጸገም ትመጽእ። ንኣብነት ሓደ ሓደ ኣጋጣሚ ኮይኑ ኣብ ዋጋ ዝነሃረሉ እዋን ይግዛእ ገዛ እሞ፣ ተረዲኻኒ? ሽግር ኣጋጢሙ ድማ ኣብ ዋጋ ዝቐነሰሉ እዋን ከዓ ይሽየጥ። ኣብ ከምዚ ህሞት ተኽእሎ ከምዚ ዓይነት ኣይትቃላዕን ወይ ተኽእሎ የለን ማለት ኣይኮነን። ግን ምስ ግዜ እዩ። እቲ ግዜ ንንውሕ ዝበለ እዋን ክቕመጦ እየ ተልካሲ ናይ ከምዚ ዓይነት ሃጓፋት እውን ክሽፍነልካ ስለ ዝኽእል ብኣጠቓላሊ እንታይ እየ ዝብል ኣነ ካብ ተኻራያይ ምዃን ወናናይ ምዃን ይምረፅ። ሓደ ከም ዝበልክዎ ምስ ግዜ ኤኩዊቲ ቢልድ ኣፕ እናገበርካ እናወሰኽካ ኢኻ ትኸይድ። ካልኣይ ድማ ሸይጥካ ክትገላገል ከለኻ እውን ትርፊ እምበር ክሳራ ብብዝሒ ስለ ዘየምፅኣልካ ማለት እዩ። እወ፣ እቲ ኣብ ዘረባና ክቡራት ሰማዕቲ፣ ኣብዚ ዩትዩብ ልዕሊ 85 ሰባት ትርእዩ ኣለኹም። ኣብቲ ናይ ፌስቡክ ዘርእዮ ግን ካልእ እዩ። ስለዚ በቲ ናይ ፌስቡክ ትከታተሉ ዘለኹም፣ እቲ ዝከታተል ዘሎ ሰብ ክንድኡ ጥራይ ከይመስለኩም ኢለ። ብዙሕ ግዜ ሰብ ይጋገ እዩ። ኣብቲ ናይ ፌስቡክ ዝረኣይ፣ ብፌስቡክ ዝሪኦን ብቐጥታ ካብ ዩቱብ ቻነል ዝሪኦን እቲ ዝህቦ ቁፅሪ ብጣዕሚ ፍልልይ ኣለዎ እሞ፣ ብዝኾነ ኮይኑ ኣብ ምኽርን ትምህርትን ገዛ ምግዛእን ምሻጥን ኢና ዘለና ምስ ኣዝዩ ምኩር ገዲም ኣቶ ገብረ ሃብተ ወይ ከዓ ብዝያዳ ዝፍለጥ ብቺፖላ። ኣብዚ ከባቢ ዲሲ እዩ ዝቕመጥ፣ ኣብ ቨርጂንያ እዩ ብትኽክል። ስለዚ ኣጋጣሚ ኮይኑ ኣነ እውን ኣብቲ ናይ ሪል ስቴት ጉዳይ ስለ ዝኣተኹ ከም ሓደ ላይሰንስድ ኤጀንት ኮይነ ፍቓድ ረኺበ ኣለኹ። ስለዚ ንዝያዳ ምኽሪ ወይ ከዓ ብትኣምንዎ ሰብ ሓሳብኩም ንኽሰምረልኩም ምስ ቺፖላ ወይ ምሳይ እውን ክትራኸቡ ትኽእሉ ኢኹም። ብዝኾነ ብፌስቡክ ይኹን በዚ ይኹን ኩላትና ብሓደ እንተዓበና እውን ሓደ ነገር እዩ። እስከ ከም መሰጋገሪ እኳ፣ ኢንፋክት ናብ ካልእ ሕቶ እንዲ ሓሲበ ነይረ፣ ግን ሓንቲ ዝክር ኣቢለ ኣብዚኣ ሓንቲ ሕቶ ናይ interest rate is low right now ይብል ኣሎ ኣሌክስ ወዲሞ። እወ። ኣብኣ ቁሩብ ኮመንት ክህብ ደልየ ነይረ። እታ interest rate is low ትብል ኣላ ኣብ ታሕቲ ርኢኻያ ትኾንካ። እወ፣ እወ፣ ሕራይ፣ ሕራይ፣ ሕፅር ኣቢልካ ንዓ። እወ። እወ፣ ኣብኣ እንታይ እዩ፣ ካብ ተመኩረይ ቁሩብ ኣብዚ ቀረባ እዋን እቲ ኢንተረስት ሬት ዳርጋ እናለዓለ፣ እናለዓለ፣ እናለዓለ እንዲ ዝኸይድ ነይሩ። ሕጂ እቲ ሰብ ንነዊሕ እዋን ምስቲ ናይ ኣብ 2018 ኣጋጢሙ ዝነበረ ክራይሲስ፣ ንዝተወሰነ እዋን እቲ ኢንተረስት ሬት ብጣዕሚ ትሑት ናይ 2%፣ 3%፣ 4% ኮይኑ ይኸይድ ስለ ዝነበረ፣ ንሱ ተለማሚዱ፣ ዳሕራይ ግን ኣብ 6፣ 7% ምስ በፅሐ ፀገም ፈጢሩ። ማለት እቲ ሰብሲ በቃ እቲ ዕብየት ድራስቲክ ስለ ዝኾነ፣ ነቲ ናይ ምግዛእ ሸውሃት እውን ቁሩብ ክጎትኦ ክኢሉ ነይሩ እዩ። ሕጂ ግን እቲ ኢንተረስት ሬት እውን ንባዕሉ እናተሓተ እዩ ዝኸይድ ዘሎ። ስለዚ ኣተባባዒ እዩ። ኣነ ግን ዝብል እንታይ እዩ፣ እቲ ኢንተረስት ሬት ስለ ዝለዓለ ክገትኣና ዘይኮነሲ፣ በቲ ኣብቲ ክንገዝኣሉ ኢልና ዝመደብና እዋን ክንረኽቦ ንኽእል ኢንተረስት ሬት ረኺብና እውን እንተገዛእና ሕማቕ ኣይኮነን። ምክንያቱ ግዜ ክመፅእ እዩ፣ ኣጋጣሚ ኮይኑ ምናልባት ኢንተረስት ሬት ከምቲ ንብህጎ ንደልዮ እንተ ደኣ ኮይኑ ሪፋይናንስ ናይ ምግባር ዕድል ስለ ዝህልወና፣ እንደገና ሪፋይናንስ ጌርና እቲ ረኸብናዮ ኢንተረስት ሬት ናብ ዝወሓደ ከነጉድለሉ ንኽእል ተኽእሎ ክፈጠር ስለ ዝኽእል፣ ከም ዲተረንት፣ ከም ንኸይንገዝእ ዝገትኣና ነገር ክኸውን የብሉን በሃላይ እየ። ዋላ በዚ ሕጂ ዘሎ ኢንተረስት ሬት ናይ ምግዛእ ሸውሃት ዘለዎም፣ ናይ ምግዛእ ዓቕሚ ዘለዎም፣ ብገንዘብ ድዩ ብእቶት ድዩ ንፅባሕ ክብሉ የብሎምን። ምክንያቱ ፅባሕ ሎሚ ዘሎ ዕዳጋ ናይ ገዛ ፅባሕ ካልእ እዩ፣ ካልእ እውን ክኸውን ይኽእል እዩ። ስለዚ ኣይ ዊሽ ከምዚ ገዚእና ነርና እንተንኾን ኣብዚ እዋን እዚ ዝበሃለሉ ግዜ እውን ክመፅእ ይኽእል እዩ። ስለዚ እንታይ እየ ዝብል ኣነ፣ እቲ ኢንተረስት ሬት ከም መግትኢ ኣይኹን። ብዝተኻእለ መጠን በዚ ዘሎ ሕጂ ኢንተረስት ሬት እውን ገዚእኻ ኣብ ዝሓፀረ እዋን ምናልባት እቲ ኢንተረስት ሬት ቀዋሚ ስለ ዘይኮነ ክትሕት ከሎ እንደገና ናይ ሪፋይናንስ ምግባሩ ተኽእሎ ስለ ዘሎ ማለት እዩ። ይቕረታ ብዚኣ እታ ኢንተረስት ሬት ስለ ዝጠቐሳ እየ ጠቒሰ። ፅብቕቲ እያ ቺፖላ፣ ምክንያቱ ኣገዳሲት እያ። እንታይ ኢኻ ትብል ዘለኻ፣ እታ ነጥቢ ቀንዲ ቋሚ ኣይኮነን። ሎሚ ዘሎ ወለድሲ ወላ ልዕል ኢሉ እንተበለ፣ ልዕል ተበለ፣ ፅባሕ ንግሆ ክጎድል ይኽእል እዩ። ሽዑ ከምቲ ብዙሕ ግዜ ሰብ ዝፈልጦ ሪፋይናንስ ካልኣይ ግዜ ክተጉድሎ ትኽእል ኢኻ። ነቲ ኢንተረስት ሬት ዓሪኻ ተጉድሎ ትኽእል ኢኻ። ኣነ ንባዕለይ ሓደ ግዜ ዝገዛእክዎ ገዛ ብዳርጋ ሓሙሽተን ፈረቓን ነይሩ። ኣጋጣሚ ኣብቲ ፅቡቅ ግዜ ግን ብክልተን ፈረቓን ሪፋይናንስ ኣግቢረዮ፣ ፅቡቅ ክኸይድ ኣሎ። ንኣብነት ከም ሓደ ኣብነት እዩ። ኣብ ዘረባና ብዙሕ ግዜ ዘይጠቐስክዎ ክቡራት ተዓዘብቲ፣ ቺፖላ ወይ ከዓ ኣቶ ገብረ ሃብተ ኣብ እቲ ቀንዲ ስርሑ ነዊሕ ግዜ ዝሰራሓሉ ኣለቃሓ እዩ፣ ናይ ሞርጌጅ ክኢላ እዩ። ናቱ ካምፓኒ፣ ኣለቃሓይ ካምፓኒ ነይርዎ። ኦፍኮርስ ብርግፅ ምስ ናይ ማእከላይ መንግስቲ ናይ ባንኪ ኢኻ ትሰርሕ ወይ ከዓ ምስተር ናቱ ዘለቅሓ ትካላት ናይ ፌደራል። ስለዚ እቲ ሰማዒና ፅቡቅ ገይረ ስለ ዘይገለፅክዎ እየ። እቲ ዘለካ ሞያሲ እዚ ናይ ሪል ስቴት ከምዚ ኣነ ሕጂ ሒዝዮ ዘለኹ ሓደ ክፋሉ ወይ ከዓ ሕጂ ዘለካሉ እንተዘይኮይኑ እቲ ብዓብኡ ስራሕካሉ እቲ ናይ ክትብሎ ዝወዓልካ ናይ ምልቃሕ ዓቕምታት፣ ንገዛእቲ ገንዘብ ምልቃሕ እዩ ነይሩ ነዊሕ ስራሕካሉ። እሞ ዓደግቲ ንዕኡ ንምብራህ እየ። ኣብኣ ከለኻ ኣቐድማ ኣቢለ እንታይ ይሓስብ ነይረሲ፣ እዚኦም ገዛ ከገዝኡ ዝደልዩ ወይ ተገዳስነት ዘለዎም ሰባት፣ ማለት ንዓና ነዞም ንዕኦም ንመስል ብቕርበት፣ ብኣፈጣጥራና፣ ኣመፃፅኣና፣ ብሕብርና ንዕኦም ንመስል ወይ ኣሕዋቶም ክንበሃል ንኽእል፣ ብኸመይ ክርእዩና ኣለዎም? ማለት ሓደ እምነት ወይ ታቡ ኣሎ። ምናልባት እዚ ምሳይ ዝመፀ ስደተኛ ሲ ማዕረቲ ፃዕዳ ኣብዚ ዓዲ ዝነበረ ማዕረኡ ፍልጠት ክህልዎ ኣይክእልን እዩ። ስለዚ ብዙሕ ኣይክሕግዘንን እዩ፣ ብዙሕ ኣይብለንን እዩ፣ ዝበለፀ ገዛ ክረኽበላ ኣይክእልን እዩ ኢሉ ዝሓስብ ኣሎ። እሞ ከምዚ ዓይነት ታቡ ወይ እምነት፣ ግጉይ እምነት ብኣኻ ክስማዕ ከሎ ዝያዳ ክስተይ ኣለዎ፣ ኢንቴግሪቲ ኣለዎ። እሞ እንታይ ክትብል ትኽእል ሕፅር ኣቢልካ ደሓን? እወ፣ ሓደ ከም እዚ ዝበልካዮ ክውንነት እዩ፣ ሓቅነት እዩ፣ ማለት ሲ ዘጋጥም እዩ። ግን ኣባና ጥራይ እዩ ከምኡ ዓይነት ዘሎ ከዓ ዝብል ርድኢት የብለይን። ምናልባት ኣብ ካልኦት ከምዚ ከማና ስደተኛታት፣ ሓበሻ እንዲና ንብል ዘለና፣ ካልኦት ስደተኛታት እውን ሲ ተመሳሳሊ ዝኾነ ተርእዮስ ይህሉ ይኸውን ኢለ ይግምት። ስለ ዝኾነ ንዓና ጥራይ ብፅሒትና ስለ ዘይኮነ፣ ምናልባት ምስቲ ድሕረ ባይታና፣ ምስቲ ባህልና ወዘተ ወዘተ ዝተኣሳሰር ነገር ክኸውን ይኽእል እዩ። ግን ኣነ እንታይ እየ ዝብል፣ ኩሉ ግዜ ሲ ንስኻ ንስኻ ምዃንካ፣ ብቕዓት ከም ዘለካ፣ ክእለት ከም ዘለካ፣ ብስራሕኻ እንዲኻ ተረጋግፅ። ብስራሕኻ እንድሕር ኣረጋጊፅካ እቲ ከምኡ ዝኣመሰለ ስክፍታታ ማለት ነቲ ከምኡ ዝኣመሰለ ነገራት ኣብ ምውጋዱ ክትውግዶ ኣይትኽእልን ኢኻ። ግን ካልእ ኣማራፂ የብልናን ብጀካና ንነብስና ከም ነብስና ብቑዓት ኮይንና ተረኺብናሲ ኣብቲ ሞያና ከዓ ብሉፃት ኮይንና እንተ ደኣ ተረኺብና ንሱ ንባዕሉሲ ንብዙሓት ካብዞም ናህና ማሕበረሰብ ወይ ኮሚኒቲ ክፀሉ ይኽእል እዩ። ምስ ግዜ ከዓ እናተመሓየሸ እናተመሓየሸ ክኸይድ ይኽእል እዩ እምበር እቲ ዝበልካዮስ ኣሎ። ምናልባት ጸዓዱ ስለ ዝዕብልልዎ እቲ ዕዳጋ ወይ ጸዓዱ ስለ ዝኾኑ መብዝሕቶም ኣብዚ ኤርያ ዘለዉ፣ እዚ ሪል ስቴት ኤጀንተይ ጸሊም ስለ ዝኾነ ክሳዕ ክንደይ ኮን ይቐንዓኒ ኸውን ይብሉ። ወይ ንባዕሉ ጥራይ ጸሊም ብምዃንካ እውን ቁሩብ ግምት ይወስዱ ይኾኑ። ሕጂ ኣነ ፎርሙላ የብለይን። ነዚ ሲ ብስራሕ ጥራይ ኢኻ፣ ንስኻ ነፊዕኻ፣ ኣነ ነፊዐ፣ ሓደ ነፊዑ፣ ብስራሕ ጥራይ ኢና በዲህና ዕዉታት ኮይና ኣብ ንወፀሉ ሰዓት፣ ኣሃ፣ እምበኣር ከምዚ ኣሎ ምናልባት እዞም ሕጂ መንእሰያትና ኣብዚ ዝተወልዱ ዝዓበዩ እንታይ ዓይነት ርድኢት ይህልዎም ኣይፈልጥን፣ ግን ፍልይ ዝበለ ርድኢት ክህልዎም ይኽእል ኢለ እየ ኤክስፔክት ዝገብር። ምኽንያቱ ሰብ ብሞያኡ ኢኻ ክትፈርዶ ዘለካ እምበር በቲ ትሪኦ ስእሊ፣ ምስሊ ክትፈርዶ ቁሩብ ምስ ዘመንና ዝኸይድ ኣይኮነን። ግን ዘሎ ነገር እዩ ማለት እየ። ኣባና ጥራይ ከኣ ኣይኮነን፣ ኣብ ኩሉ እቲ ድሒሩ ዝመጽእ ናብዚ ዓዲ ክሳዕ እዛ ሜልቲንግ ፖት ትበሃል ኣላ እንድያ፣ ንኩልና ክስታይ ትገብረና፣ ትሓቑነና። ከምዚታት ዓይነት ነገራት ሲ ንኸፍሎ ዋጋ እዩ። ኣነ ብዙሕ ኣይግደሰሉን እየ። ግን ንስኻ ተኣማኒ ኮይንካ፣ ቅኑዕ ኮይንካ፣ ሓልዮት ሃልዩካ ናይቲ ኣገልግሎት ትህቦ ዘለኻ ሰብ፣ እቲ ትፈልጦ ድማ ብትሕትናን ብምቕሉልነትን ከተረድኦ እንድሕሪ ክኢልካሲ፣ እሱ እኹል እዩ በሃላይ። እወ፣ እኹል እዩ። እቲ ዝበልካዮ ከዓ ብዓብዩ ከዓ እንታይ ኣሎ፣ እቲ ሕጋውነት እዩ። እቲ እዚኦም ዓማዊል ወይ ዓደግቲ ገዛ፣ ገዛ ክገዝኡ ዝደልዩ ብሓደ ሓበሻ ሓዎም ገይሮም ክዕድጉ ዝደልዩ ሲ ብዓብዩ እቲ ቀያዲ ዝኾነ ሕጊ ከም ዘሎ፣ እቲ ሕጊ ከዓ ንኩሉ ዝምልከት ምዃኑ፣ ጻዕዳ ይብል ጸሊማ ይብል ከቢድ ቀያዲ ሕጊ ኣሎ። እቲ ሕጊ ከዓ ከምቲ ኣብቲ እንግሊሽ ንፈልጦ ፊዱሻሪ ዝበሃል ተኣማንነት ነቲ ሰብ እስኻ ገዛ ክትገዝእ ትሕግዞ ዘለኻ፣ ትውክሎ ዘለኻ ሲ ሙሉእ ናይ ምስጢራውነትን ናይ ቀዳምነትን፣ ንዓሚልካ ዝወሃብ ቀዳምነትን ምስጢራውነትን ዝዕቀብ ምዃኑ፣ እቲ ኤጀንት ከምዚ ከማይ ከም ቺፖላ ማለት እዩ፣ ካብዚኣ እንድሕሪ ቁሩብ ሰተት ኢሉ ከዓ ኩሉ እቲ ላይሰንሱ፣ እቲ ፍቓዱ ኩሉ ተመንዚዑ ንሓዋሩ እውን ክሕደግ ይኽእል፣ ካልእ እውን ክበፅሖ ይኽእል ምስኡ ተተሓሓዘ። ስለዚ እንታይ እዩ፣ ሓደ እቲ ሕጊ ንኩሉ ምዃኑ፣ ማለት ምስጢራውነትን እቲ ግልፅነትን እቲ ቀዳምነት ኣገልግሎት ቀዳምነት ነቲ ዓሚል ምዃኑ እዚ ሓደ ምርዳእ። ካልእ ከዓ ክፈልጦ ዘይግባኣና ነገር ከዓ ኣይንፈልጥን ኢና። ብፍላይ እቲ ሪል ስቴት ኤጀንት ወይ እቲ ወኪል ኣሻጣይ ንብሎ ዘለና ሰብሲ ኣብ ዘይምልከቶ ኣይኣቱን እዩ። ንኣብነት ኣብ ናይ ሕሳብ ገንዘብ፣ ኣብ ናይ ባንክታት፣ ናይ ሓደ ሰብ ናይ ውሽጡ ናይ ግሉ ኢንፎርሜሽን ኣትዩ ዝገብሮ ነገራት የለን። ርግፅ እዩ ኣብቲ ናይ ፋይናንስ ከም በዓል ቺፖላ ኣብቲ ናይ ለቃሕቲ ዘለዉ ዘለቃሓካ ትካል ኩሉ ግዜ ኣብኡ ከይኣተወ ክፈልጠካ ኣይክእልን እዩ። ካልእ ኣብዚ ኮንትራት ዘፈራርም፣ ገዛ ዝደሊ፣ ገዛ ኔጎሽየት ዝገብር፣ ዝሕብር፣ ዘገልግል ነቲ ዓሚሉ ግን ናትካ ፋይናንሻል ስቴትመንት ናይ ምርኣይ እውን ግዴታ የብሉን፣ ስርሑ እውን ኣይኮነን። ስለዚ እዚ እውን ቁሩብ ሓደ ከም ነቲ ሰብሲ ከምዚ ርእሰ ምትእምማን፣ ኮንፊደንስ ንኸሓድሮ ኢለ ዝትንክፎ ዘለኹ እዩ። ሓቅኻ፣ ኣነ እውን እኮ ንዑ ኣብ ግምት እትየ መጀመርታ እቲ ይሄን ምሂንና ክጅምር ከለኹ እቲ ግዴታ ናይ ሓደ ፃዕዳ ይኹን ፀሊም ይኹን ወዲ ወፃኢ ይኹን ወዲ ዝዓዲ ይኹን ወዘተ፣ በቃ እቲ ሪል ስቴት ኤጀንት ዝበሃል በዓል ሞያ ሲ ናቱ ግዴታታት ነቲ ዓሚሉ ዘለዎ ግዴታ እንታይ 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 ምዃኑ ኣብኡ ፎከስ ገይረ፣ ኣብኡ ጠመተ ገይረ ዝዝርዝሮም ዝነበርኩ ሓደ ሓደ ዓንቀፃት ነዚ ዝበልካዮ ዝድርዑ እዮም። ማለት ርእሰ ተኣማንነት፣ ኣነ ሕጂ ሲ ንገዛእ ርእሰይ፣ ነቲ ሓቂ ብሓቂ ነቲ ዓሚል ሓልየሉ ኢለ ዘይኮንኩ፣ እንታይ ደኣ ብስነ ምግባር ብኸምኡ እንተ ደኣ ንነብሰይ ቀይደያ ሲ፣ ፅባሕ ንግሆ እውን ዓጊቡ ተሓጒሱ እንተ ደኣ ካባይ ተገላጊሉ፣ እዚ ሕጉስ ካስተመር ብዙሓት ሕጉሳት ካስተመራት ከምፅኣለይ ይኽእል እዩ ንዝብል እውን ድርዕቶ ስለ ዝኾነኒ እዩ፣ ማለት ስለ ዝድርዓለይ እየ። እቲ ሪል ስቴት ኤጀንሲ ሰልፊሽ እዩ፣ ማለት ነታ ናቱ ጥቕሚ እውን ንኸዕቢ፣ እዘን ሕግታት እዚኣተን ሲ ግዴታ እየን ክፍፅመን ኣለዎ። ምክንያቱ ብአአን እዩ ሕጉሳት ዓማዊል ከጥሪ ዝኽእል። ሕጉሳት ዓማዊል እንድሕር ኣጥሪኻ ከዓ ንሶም ንባዕሎም ተባዚሖም ብዙሓት ሕጉሳት ዓማዊል ከምፅኡልካ ስለ ዝኽእሉ ማለት እዩ። ስለዚ ሓደ ከም ሰብ ሞያ ንሕና ሪል ስቴት ኤጀንት ኮይና እውን፣ ተወልደ ሓወይ፣ ንኣብነት ብዛዕባ ናይ ሞርጌጅ ፋይናንሲንግ እውን ድሕረ ባይታዊ ርድኢት እንተ ደኣ ሃልዩና ፅቡቕ እዩ። ምክንያቱ ነቶም ዓማዊልና ከጋጥሞም ዝኽእል ብድሆታት ቀዲምና ኣለሊና፣ መፍትሒ እውን ኣዘጋጂና ዝያዳ ቅሩባት ከም ዝኾኑ ንክገዝኡ ክንገብሮም ስለ ዘኽእለና ማለት እዩ። ብዙሕ ግዜ ኦኬ፣ ኣብ ክስቶ ዝበሃል ሎን ኦፊሰር ኣለካ እሞ ኣብኡ ከይድካ እስኪ ትብሎ፣ ግን ምናልባት ምስኡ እቲ ይሂን ምሂን ከም ምሳኻ ከይከውን ይኽእል እዩ። ስለዚ እታ ሪል ስቴት ኤጀንትስ እንተ ደኣ ኣልዮም ኮይኖም፣ ሰምዑና ኣልዮም ኮይኖም፣ ከታተሉና ኣልዮም ኮይኖም፣ ሓደስቲ ከዓ ተኮይኖም ብፍላይ ኣነ ኣትሊስት ብመጠኑ ናይ ሞርጌጅ ሎን ርድኢት ንክህልዎም ሓጋዝ እምበር ጎዳኢ ኣይኮነን። ኣብ መወዳእታ ብዛዕባ ሎን ዝምልከት ናቶም ስራሕ ስለ ዘይኮነ ነቲ በዓል ሞያ ሎን ኦፊሰር ስለ ዝምልከት ንሱ እዩ ተሓታቲ ማለት እዩ። ተበሊዐ እንድየ ብሓሳብ ብጭንቂ፣ ዓዲ ከለኺ ክንዲ ልዕሊ ወርቂ። ተበሊዐ እንድየ ብሓሳብ ብጭንቂ፣ ኣቦይ ከለኻ ክንዲ ልዕሊ ወርቂ። ኣነ ተሰዲደ ኣብ ኣዲስ ኮይነ ንዓኹም ክዝክር፣ ካምፓላ ኮይነ ንዓኹም ክዝክር፣ ኣብ ስዑዲ ኮይነ ንዓኹም ክዝክር፣ ኣብ ሊብያ ኮይነ ንዓኹም ክዝክር፣ ብናፍቖት ቁሪ። ኢሮፓ ኮይነ ንዓኹም ክዝክር፣ እስራኤል ኮይነ ንዓኹም ክዝክር፣ ካናዳ ኮይነ ንዓኹም ክዝክር፣ ኣሜሪካ ኮይነ ንዓኹም ክዝክር፣ ብናፍቖት ሕመም። እንታይ ትደሊ ኣደየ? ኣብ ስደት ዘሎ ወደይ። እንታይ ትደሊ ኣቦየ? ኣብቲ ስደት ዘላ ጓለይ። ንመጸኪ ኣለና ኣደየ፣ ተሓጎሲ በሊ ኣሰይ። ንመጸካ ኣለና ኣቦየ፣ ተሓጎስ በለና ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ይመጹኒ ኣለዉ ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ኣብዛ ሓዳስ ዓመት መጽእ እየ ኣነስ ምለስ። ኣደይ ሕተትኒ ትሻሰሊኒ ማላእኪ። ኣብዛ ሓዳስ ዓመት ክመጽእ እየ ኣነስ ምለስ። ኣደይ ሕተትኒ ትሻሰሊኒ ማላእኪ። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። እላላላላሎይ፣ ኣቦየይ፣ ኩስኩስ በለልና ስዕስዒ።